መርሓባ፣ መርሓባ፣ ሓደራትኩም፣ ማዕላትኩም። ኣብዛ ቪድዮ እዚኣ ድማ ብዛዕባ ቃላት ናይ ህድሞ ከላልየኩም እየ። ሰናይ ምክትታል። እዛ ንሪኣ ዘለና ስእሊ፣ እዚኣ ማለት እየ። እዚኣ ኣብ ይቕሬታ ካልእ ላይን ኢንዘርት ክገብር እየ እሞ፣ በዚኣ ገይረ ከርእየኩም። እዛ ስእሊ እዚኣ፣ ህድሞ እያ። እዚኣ ድማ ዋልድቢት ትበሃል። ዋልድቢት ክንብል ከለና ከምዚ ርሻን ማለት እዩ። ርሻን ናይ ኣጉዶ ኣሎ፣ ርሻን ድማ ናይ ህድሞ ኣሎ። ክልቲኡ ዋልድቢት እዩ ዝበሃል። ብኣጋጣሚ ግን ርሻን ናይ ህድሞ ስእሊ ክርኢ ስለ ዘይከኣልኩ፣ እዛ ርሻን ናይ ኣጉዶ ኣምፅኤ ኣለኹ። እዚኣ እንታይ እያ? ታሕተዋይ ደርቢ ኣለዎ፣ ላዕለዋይ ደርቢ ከ ኣለዎ። ህድሞ እውን ከምኡ ኣብ ክንዲ እዚ ብሳዕሪ፣ እንታይ ዝበሃል? ብሓመድ ዝድብደብ ከዓ ኣሎ ማለት እየ። ብዝኾነ እተን ቃላት ክንጅምረን፣ ዓንዲ ክብል ከለኹ እንታይ እዩ? ዓንዲ እዚኣ፣ እዚ እዩ ዓንዲ ማለት። ዓንዲ እዚ እዩ። ዓንዲ ክንብል ከለና እዚ እዩ። ብድሕሪኣ ዘላ ድማ ገመል ክብል ከለኹ፣ እዛ ገመል ንብዙሓት ድማ ኣግማል ኢና ንብሎ። ዓንዲ ኢልና ኣዕኑድ፣ ገመል ኢልና ድማ ኣግማል ኢና ንብል። ሶ ገመል ድማ ኣየናይ እዩ? እዚ እዩ ገመል። እዚ ዓንዲ ንሪኦ ኣለና። እዚ ዓንዲ ተሰኪምዎ ዘሎ እዚ ዓብዪ ኦም እዚ ተገዳም፣ እዚ እዩ ገመል ዝበሃል። ገመል ኣብዚ ሓደ ኣሎ። ኣብ ነፍሲ ወከፍ እዚ ዓንዲ እዚ፣ ናብዚ ዓንዲ እዚ ዝኸይድ ድማ ከምኡ ኣብ ልዕሊኡ ገመል ኣለዎ። ኣብ ውሽጢ ናይቲ ገዛ ድማ ከምኡ ዝሪኦ ዘለና ገበላ እዩ ዝበሃል። እዚ ሰብኣይ ኣብ ገበላ እዩ ኮፍ ኢሉ ዘሎ። ኣብ ውሽጢ ኣይኮነን ዘርእየና ዘሎ። ኣብዚ ኦፍ ኮርስ ማዕጾ ንርኢ ኣለና። እዚ ማዕጾ ድማ፣ ልዳት፣ እዚ፣ ታሕተዋይ ልዳት፣ ተነጻፍ ልዳት ንብሎ። እዚ ድማ፣ እዚ ልዳት እዚ ድማ ቀዋሚ ልዳት ይበሃል። ክንሪኦም ኢና ደሓን ነቶም ልዳታት፣ እዚ መስኮት ክንሪኦ ኢና፣ እንታይ ከም ዝመስል። ብዝኾነ ኮይኑ ግን ኣብዚኣ ዝገልጸን ዘለኹ ዓንዲ፣ ኩለን ድማ ኣዕኑድ ይበሃላ። እዘን ተተኺለን ዘለዋ፣ እተን ኣብ ርእሲአን፣ ተጓራቢተን ወዲቐን ዘለዋ ድማ፣ እተን ኣዕኑድ ተሰኪመን ዘለዋ እንታይ ኢልና? ኣግማል። ሓደ ገመል፣ ከምኡ ድማ ክልተ ኣግማል፣ ሰለስተ ግማል፣ ከምኡ እንዳበለ፣ ማለት ሲ ብዝሒ ዕብየት ናይቲ ህድሞ ይውስኖ። ዓብዪ ህድሞ ተኾይኑ ብዙሕ ኣግማል፣ ክህልወና እዩ። ንእሽተይ ተኾይኑ ድማ፣ ከምኡ ክልተ ወይ ሰለስተ ኣግማል ክህልወና ክእል ማለት እዩ። ሶ ገመል ኢልና፣ ርኢናየን ኣለና፣ ዓንድን ገመልን እንታይ ከም ዝመስል። ብልዕሊኡ ድማ፣ ብልዕሊ ገመል ሰርወ ዝበሃል ኣለና። ሰርወታት እንታይ እዮም እቶም ሰርወታት? ብሪፍሊ እዚኣ ጽብቕቲ ስእሊ እያ፣ እዚኣ ኣጋጣሚ ኮይና። ኩለን እዘን ኣብ ልዕሊ እዛ ኣብዚኣ ንሪኣ ዘለና ገመል እያ ኢልናያ። ኣብ ርእሲ ገመል ኩለን ዘን ኣዕጻው ኣብዚ ተጸፍጺፈን ዘለዋ እንታይ ይበሃላ? እዘን ጉንደን ብቕድሚት እንሪአን ዘለና ሰርወታት ይበሃላ። ሰርወ ዝበሃል እሱ እዩ። ብልዕሊአን ድማ፣ ቅጥን ዝበለ ኣይረኣየናን ኣሎ፣ እዚ ቆጽሊ ሸፊንና። ብልዕሊአን ድማ ብኦፖዚት ዝተረበበ ምሑጽ ዝበሃል ከ ኣለና። ኣብዚኣ እሳ ኸ ከላልየኩም እየ። ምሑጽ፣ ምሑጻት፣ ንሓደ ምሑጽ ንብሎ፣ ንብዙሓት ድማ ምሑጻት ንብሎ። ስለዚ ልዕሊ መጀመርታ እንታይ ኢልናዮ? ገመል ኣሎ። ልዕሊ ገመል ሰርወታት ንጽፍጽፍ፣ ድሕሪ ሰርወታት ምሑጽ ንጽፍጽፍ፣ ድሕሪኡ ቆጽሊ መደብደብ፣ ቆጽሊ መደብደብ ማለት ሲ መደብደብ ዝኸውን ቆጽሊ ኣብ ርእሲኡ ንረበሉ። ድሕሪኡ፣ ሳዕረ ማዕሪ፣ ሓሰር ጌርና፣ ሓመድ ንድብድቦ ማለት እዩ። እቲ ሓመድ ከይፈስስ ድማ ቀዝቀዝ ዝበሃል፣ ቁጽል ዝበለ ኣቑጽልቲ፣ እዚኣ ርኣዩ፣ ቀዝቀዝ ኣየናይ ምዃኑ ከርእየኩም እየ። እዚ ቀዝቀዝ ዝበሃል ድማ እዚ እዩ። እዚ ቁጽሊ ንሪኦ ዘለና ኣብዚ ወቲፎምሉ ዘለዉ ብቕድሚት እንታይ እዩ? እቲ ብላዕሊ ዘሎ ሓመድ ክድብደብ ከሎ ናብዚ ተሸሽ ኢሉ ከይፈስስ፣ እዚ ቀዝቀዝ፣ እዚ መብዛሕትኡ ግዜ ከም በዓል ክሊዓው፣ ታሰስ ገለ እዮም ዝገብሩሉ። ብዝኾነ ኮይኑ ኣብቲ ዘለኻዮ ዓዲ እንተ ደኣ ኣግራብ ዘየሎ ኮይኑ ከዓ ብኣእማን ገለ ጌርካ እውን ይግበር እዩ። ጽፍሕ ጽፍሕ ዝበሉ ኣእማን ጌርካ ይግበር እዩ። ኦኬ፣ ጽቡቕ። ተረዲእናኹም ክኾና እዚአን ተስፋ ገብር። ካልእ ድማኒ፣ እንታይ ክብለኩም እደሊ? ባተሪ እናወደአት እያ እሞ እዛ ባተሪ ክእትዋ ምስ ብዙሕ ይቕሬታ ድምፂ ይገብረልኩም ኣለኹ። ኦኬ፣ ቀዝቀዝ ተረዲኣትኩም ኣላ። ሕጂ እዛ ቀዝቀዝ ንብላ ዘለና እንታይ እያ? ቀዝቀዝ እንታይ ኢልና? ኣብ ዙርያ ደብዳብ፣ ደብዳብ ሓመድ ከይፈስስ ንምክልኻል ዝስኳዕ ጨንፈር ዘለዎ ቆፅሊ ከም በዓል ክሊዓው፣ ታህሰስ መሰልቲ ኣግራብ ኢለኩም። እዚ ቀዝቀዝ ዝበሃል። ቋሚ ልዳት ንብሎ፣ ቋሚ ልዳት ንሓንቲ እዩ፣ ቀወምቲ ልዳት ድማ ክልተ። እዚአን ድማ እንታይ ከርእየኩም እየ? ኣብዚኣ እታ ማዕፆ እዚኣ ሓንቲ፣ ሓንቲ ግን ተኸዊላትና ኣላ። በዚ እዛ ዓንዲ ከዊላትና ኣላ። ስለዚ ክልቲአን ተን ትኽ ዝበላ እንታይ ይበሃላ? ቀወምቲ ልዳት ይበሃላ። ሓንቲ ቀዋሚት ልዳት እያ፣ ክልተ ተኾይነን ከዓ ቀወምቲ ልዳት እንብለን ንዕአን። ተረዲእናኹም ክኾና እታ ስእሊ ኦን ፐርፐዝ የምፅእያ። ፅብቕቲ ስእሊ ኣጋጣሚ ገሊኡ ክረአ ዝኽእል ስለ ዝኾነ ማለት እዩ። ቀዋሚ ልዳት ካልእ ኸ ኣበይ ኣለና? ፀቓጢ ልዳት ድማ ኣየናይ ኢልኩም ትሓስቡ? ፀቓጢ ልዳት፣ ፀቓጢ ልዳት እታ ላዕለወይቲ እያ ካብኣተን። ፀቓጢት ልዳት ንብላ። እስከ እዚኣ ከሕፅራ እሞ ክትሕግዘና። ፀቓጢት ልዳት ንብላ ድማ እዚኣ፣ ሶሪ፣ ናብዚ ከምፅኣልኩም እየ። ፀቓጢት ልዳት ንብላ ድማ እዚኣ እያ። እዛ ብላዕሊ ዘላ እያ ፀቓጢት ልዳት። እዚኣ ፀቓጢት ልዳት ትበሃል። እዋ፣ ብልዕሊኣ ድማ እንታይ ክህልወና እዩ? ብልዕሊኣ ፀፍፀፍ፣ እታ ብላዕሊ ዘላ ፀቓጢት ልዳት፣ እተን ብጎኒ ዘለዋ ክልቲአን ቀወምቲ ልዳት እየን። ኣብቲ ኣፍ ደገ ዘለዋ ብክልተ ጎኒ ዘለዋ ቀወምቲ ልዳት፣ ፀቓጢ ልዳት ብላዕሊ ዘሎ፣ ተነፃፊ ልዳት ድማ እቲ ብታሕቲ ዘሎ ማለት እዩ። ፀፍፀፍ ክንብል ከለና ድማ ፀፍፀፍ ልዕሊ እቲ ፀቓጢ ልዳት ኣብዚ ስእሊ ከርእየኩም እየ። ኣብዚ ክረኣየና ኣይክእልን እዩ፣ ግን እዛ ልዳት ኣላ እንዲ ኣብዚኣ፣ እታ ልዳት ፅብብ ዝበለት እያ። ስለዚ ማዕረ ናይቲ መንደቕ ኳና ብልዕሊኣ ዕንጨቲ ኣሎ ዝፅፍፀፍ፣ ንሱ እዩ ፀፍፀፍ ዝበሃል። ፀፍፀፍ ዝበሃል ንሱ እንታይ እዩ? ብሓፂሩስ ነዚ ብዚ ዘሎ መንደቕ ደጊፉ ክሕዞ ማለት እዩ። ነዚ ዘሎ መንደቕ ደጊፉ ክሕዞ ኣብዚ ኣይረኣየናን እዩ ዘሎ። ኣብ ውሽጢ እትዮሞ ዝተፀርበ ፀፍሕ ልዳት እዩ። ፀፍሕ ልዳት ዓይነት እዩ። ካብ ልዳት ግን ግፍሕ ዝበለ ማዕረ ናይቲ መንደቕ፣ ምክንያቱ እቲ ልዳት ፅብብ ኢሉ እዩ እንተሪኢኹሞ፣ እትው ኢሉ ኣብዚ የርእየና ኣሎ ብስእሊ። እቲ ፀፍፀፍ ግን ማዕረ ናይቲ መንደቕ እዩ፣ ነቲ እምኒ ዝስከሞ እዩ። ስለዚ ንዓኣ ክንፈልጣ ድማ ፅብቕቲ እንታይ ኢልና? ፀፍፀፍ ኢልና። ፀፍፀፍ፣ እሳ ፀፍፀፍ ትበሃል። ሕልፍኚ ወይ ሕጓ ንብሎ ድማ እቲ ሜይን ኢንትራንስ ዘይኮነ ብጎኒ መእተዊ ንእሽተይ ማለት ሲ መሕለፊ መሕብኢ ተሓቢእኻ ትወፀሉ ገለ ማለት እዩ ብሓፂሩ። ሕልፍኚ በቲ ሜይን ብዝኾነ ምክንያት ሲ ኣድላይ ኢሎም ከምዚ ኢመርጀንሲ ዶር ገለ ንገብረሉ ኣብዚ ደገ ኣብዚ ወፃኢ ዘሎ ማለት እዩ ገዛውቲ፣ ከምኡ ድማ ንሱ ሕልፍኚ ወይ ድማ ሕጓ። ዋልድቢት እዚኣ ጠቒስያ ነይረ ብላዕሊ። እዚ ዋልድቢት ዝበሃል ከምዚ ዓይነት ገዛ እዩ ብሓፂሩ፣ ከምዚ እዩ። ከምዚ ኮይኑ ግን እንታይ እዩ እቲ ፍልልዩ? እዚ ናይ ኣጉዶ ዋልድቢት እዩ፣ ናይ ህድሞ ዋልድቢት ድማ ኣሎ። ስለዚ ዋልድቢት ክንብል ከለና ኣጉዶ ድዩ ዋላ ህድሞ ብስፔሲፊክ ክንፈልጦ ኣለና ማለት እየ። ብድሕሪኣ ድሕሪ ዋልድቢት ገበላ፣ ገበላ ድማ እቲ ብቕድሚት ዘሎ ርኢናዮ ኢና። ገበላ ማለት እቲ ውሽጢ ገዛ ዘይኮነሲ እዚ ብቕድሚት ዘሎ ቦታ ኣብ ኣፍ ደገ ነፅልለሉ፣ ኮፍ ኢልካ ቡን ትሰትየሉ፣ ወይ ከብቲ ጤለ በጊዕ ተለና ካብኡ ናብዚ መፅአን ዘዓቕላሉ፣ እዚ ገበላ ንብሎ። እዚ ሰብኣይ ኣብ ምንታይ ኮፍ ኢሉ ኣሎ? ኣብ ገበላ ኮፍ ኢሉ ኣሎ። ኣብ ውሽጢ ገዛ ኣይኮነን። ከምኡ ድማ ገበላ፣ ዘንቀ ዝበሃል፣ ዘንቀ ድማ ኣብ መንጎ እቲ መንደቕን እቲ ላዕለዋይ ናይ ህድሞ ወይ ኣጉዶ ወይ መረባዕቲ ኮይኑ ኣየላግብዎን እዮም። እቲ መንደቕ ምስቲ ዚንጎ ወይ ምስቲ ሳዕሪ ቦታ ይገድፉሉ፣ ትኪ መውፅኢ፣ መተንፈሲ። ምክንያቱ እቲ ናይ ቅድሚት ማዕፆኻ ስለ ተዓፅዎ ኤር መእተዊ የድልዮ እቲ ገዛ። እሱ እቲ ፈቓቕ ቦታ ዘንቀ ይበሃል። መሸጎር ድማ፣ መሸጎር ኦፍ ኮርስ መዕፀዊ ናይቲ ማዕፆ እዩ። መሸጎር ከምዚ መጉድኡ እውን እያ ትመስል። ተጸሪባ ናብ ውሽጢ መንደቕ ትኣቱ። እታ ውሽጢ መንደቕ ዘላ ነዃል እንታይ ትበሃል? መስጎግ ትበሃል፣ ወይ ድማ ጓል መሸጎር ትበሃል። መስጎግ ትበሃል እያ፣ ጓል መሸጎር ድማ ትበሃል እያ። ናብኣ ትኣቱ፣ ነቲ ገዛ ትርግጡ ማለት እዩ። ድርኩኺት ኣፍ ደገ እዩ። ወንዲ ወንዶ ክንብል ከለና ድማ እንታይ እዩ? ቅድሚ ሕጂ እኳ ዋላ ኣብ ፌስቡክ እውን ገሊፀያ ነይረ። ወንዲ ወንዶ ክንብል ከለና ብእንግሊሽ ሂንጅ ማለት እዩ። እስከ ብእንግሊሽ ክፅሕፈ። ሂንጅ ከምዚ ዓይነት፣ ብከምዚኣ ትትርጎም። ብሓፂሩ እንታይ እዩ? እቲ ማዕፆ ኣብ ወንዲ ወንዶ እዩ ዝዝወር። ወይ ንኣብነት ከምዚ ገይረ ከርእየኩም እስከ እታ፣ ሶሪ፣ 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 ሶሪ። ንኣብነት እንታይ ከርእየኩም ደልየ? እዚኣ ተኮይና እታ ማዕፆ፣ እዚኣ ተኮይና እታ ማዕፆ፣ እዚኣ እታ ማዕፆ እያ። ሕጂ ክትዘውር፣ እዚ ስቕ ኢሉ ማዕፆ ክዘወር ኣይክእልን እዩ። ኣብዚ እንታይ ክህልዎ ኣለዎ? ንእሽተይ ውጥም ዝበለ እዚ ገረብ እዚ ኤክስተንድ ንገብሮ፣ እዚ ዕንጨቲ እዚ ንላዕሊ ከዓ ከምኡ ማለት እዩ። ሕጂ እዚኣ ኣብ ምድሪ እያ ዘላ፣ ኣብቲ ኣብ ምድሪ እያ ዘላ ብሓፂሩ። እዚኣ ድማ ኣብ ውሽጢ ኳና ኣትያ ኣላ። ሕጂ እታ ማዕፆ ከምዚ ኢላ ክትዘውር ትኽእል ማለት እዩ። ክትዘውር ትኽእል። ሶ እዚ እንታይ ይበሃል? እዛ ቦታ እዚኣ እያ ወንዲ ወንዶ ትበሃል። እዝን እዝን፣ እዚ ብላዕልን ኣብ ታሕትን ዘሎ ወንዲ ወንዶ ይበሃል። ማዕፆ ኣብ ወንዲ ወንዱ እዩ ዝዘውር። መስኮት ኩላና ንፈልጦ ኢና፣ ፊኒስትራ ንብሎ ብጥልያን። ማዕፆ፣ የስ። ጉዑር ድማ ንኣሽቱ ኣእማን ማለት እዮም። ኣእማን ኩላና ንፈልጦ ኢና፣ ኣእማን የድልየካ። መኣዝን ክንብል ከለና ድማ እቲ ኩርናዕ ዘሎ እምኒ፣ ናይ ኩርናዕ እምኒ እዩ መኣዝን ዝበሃል። ቀፀላ ፅፍሕ ዝበለ ርቕቕ ዝበለ እምኒ እዩ። እሱ ድማ ኣብ ክንዲ ንብዙሕ ነገር ክንጥቀመሉ ንኽእል ኢና። ቀፀላ ብፍላይ ዓብዪ እንድሕር ኮይኑ፣ ዓንተወይ እንታይ ኢልና፣ ነቲ ፀፍፀፍ ኣብ ክንዲ ፀፍፀፍ ቀፀላ ክንጥቀም ንኽእል ኢና። ቀፀላ ግን ኣብ ብዙሕ ኣይርከብን እዩ። ፀርቢ እውን ከምኡ ተመሳሳሊ እዩ። ፀርቢ ድማ ወሰና ወሰን ናይቲ ህድሞ፣ እቲ ሓመድ ከይፀድፍ። ዓንተወይ እንታይ ኢለኩም ነይረ? ኣብዚኣ ሓንቲ ቮካብላሪ ዝጠቐስናያ ኣገዳሲት ቮካብላሪ ነይራ፣ ቀዝቀዝ ትብል። እታ ቀዝቀዝ ኣግራብ እንድሕር ዘይብልካ፣ ከምኡ ድማ ብእማን ጌርካ ነቲ ሓመድ ከይፈስስ እንታይ ዝበሃል ትገብሮ፣ ትኽልክሎ ማለት እዩ። ንፋስ ከይወስዶ ድዩ ዋላ ማይ ከይብሎ ድዩ፣ ነቲ ሓመድ ከይወስዶ ፀርቢ ንገብረሉ። እሱ ፀርቢ ይብልሃል። ፀርቢ። ብዝተረፈ ተረዲእናኹም ክኾና ተስፋ ገብር። ጥራሕ ግን ኣብኡ ከለኹ ሕልፍ ክብለን እየ፣ ከንብበን እየ። ዓንዲ፣ ኣዕኑድ፣ ገመል፣ ኣግማል፣ ሰርወ፣ ሰርወታት፣ ምሑፅ፣ ምሑፃት፣ ቆፅሊ፣ መደብደብ፣ ሳዕሪ ወይ ድማ ሓሰር፣ ቀዝቀዝ፣ ቀዋሚ ልዳት ወይ ቀወምቲ ልዳታት፣ ፀቕጢ ልዳት፣ ፀቓጢ ልዳት፣ ይቕሬታ፣ ተነፃፊ ልዳት፣ ፀፍፀፍ ወይ ፀፍፀፋት፣ ሕልፍኚ፣ ሕጓ፣ ዋልድቢት፣ ገበላ፣ ዘንቀ፣ መሸጎር፣ መስጎግ ወይ ድማ ጓል መሸጎር፣ ድርኩኺት፣ ወንዲ ወንዶ፣ ሂንጅ ኢለኩም እየ። በዛ ስእሊ እዚኣ ገይረ የርእየኩም። መስኮት፣ ማዕፆ፣ ጉዑር፣ ኣእማን፣ መኣዝን፣ ቀፀላ፣ ፀርቢ። እምበኣርከስ ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጥጡዑሙ ንዓኻትኩም ጽቡቓት ፍጥረት። See you in the next video.